بسنك بوين سيت بوين زحلفكو مكرا نطقمم كبلو مس حدا ما أمرو شكر زلوو سب عمر عموني جزانا عزيوم سؤنات سلازنا برو بزلنا عقمي نفسين مخال عبزي عدمي سرحو زي كبأني سراحي إنا سرحكو عبي بزي مخنيات عن ساب الناسب عن ساب كا كابقوم رحق زبالة سرح سلاز سرح زنبركو مسحفتي كذا فخارينا إنا بيننا إنا سرحنا ننبر نيرنا على معلتقن موبايلي تدور مو يلعلا أبوي نيرو مسحفت خدو تهلوي كزارة بادل نيرة بلني يلان بناتا زي تدول الله كبلون نابلكو جنا خي تزاربكو سيتبوي موبايل منتيلا هابا انتي من مسالي زي مچم أبوخي حما سبعي ويكا نات خوف عيدلني سمعي يا أخي أوا بلتني تبلا نزلا كمان كي تردأني عبحراين نونون كي بزحكو تقطعها كتردأن فتنت عبت جيزتي زملس هلا طفيني أبوي تقبلون مشات مسحفت خوخنكي دول لي مبال موبايل عصوا جزام ساعات خوون نحفتي كدول اللهم نجركوا رغيباتهم تزاراري ومسودو حفتي كافت زصن حطون العلي قصا بحقوسن سحقن دميقو ازيا كم استحقوست نجرتني نمنتاي انتي تفطير زلو اي تردن بالكوا بسراتي جغي ابيت عدلك خصبق كتمرعو يا اخي كحلفلناي بلحتني انت انا جن كل نجر حلمي يزمسلن نيرو تايتب للخي سبايا بيالو زمرعو بالكوا سباي سيلو دحر سلسته معلتي نجزانا شماغلتات كل اخيم طراي تدالوي بلحتني ابوي كم زبلون تخوينو ودي وي حدا ود عركو يو بتودي كال سبيتي كمرعو حاسيبهم نيرو بتاقوال اني دلاني تصلامي ايلوهم نخال قال إنا دليو يا عدي نسخ خمزة لخنا جراتو سلازي أودي خاتيخي بلتني تسلام قال عيدلني مبالو كمي عين السبب كخون كم زخقل كفتر زخقل أتحساسبني سيتبوي قالا سلازي كونكو دك أقريفا نابايك تتسقو حسابا عدي بهيوت انت تنبر إنا بالكو كستماسل كونكو أبوي كاب قدمي عزيز فرحو عزيو جنزب زفتو نجنزب كبل حنتو معلتي كم زخ جبر كم زخقل يطرطرو سلازنبركن هابتامات بستمر عوا دق عرختو ان علله ادلنياتات مخانم بعلو يزارب سلازنبرن اتاز فرح كوا معلتي كم زمصات كاب حجي كمي كخون كم زخقل اتحساسبني نحفتيون كما يجرو دسيك كله بسدرا ممصاكو باي تجمرن صقم يبلو كن ولا حنت معلت خمان تلاليو يبحالن ابز زمان زس سلسته معلتن شمكلنا كترفو خلو ينكر دحنجن داي نجنزب يلوم بالكوا الناس تماسلكو شمكلنا تباهيلو تلاكه شمكلنا ناتيجن زي كم استلمده نبوي قال كهبنا كبلو زي كونس مالكو أغيرو مرعوي يفتوندو أي فتونن رئينن تفتني كوسدني تزيكوينو خاء أي فتخوان قريفنا يلنا كبلو إنيرو أحمد أتوقم أبويون نبرت ترخيبة شتأني تراليو تامعلتتي أون كونيلو مقبي أنا 5 قرب اللهم بمقبار كما يكمز مسل أرأيو عايزان حنون بقى فتي كله سلازي كمرعوكيو بلني ገንዘብ ስለዘለዎ ጥራይ ንሱ ስለዝፈተወኒ ኣነ ይፍተዎ ኣይፍተዎ ክህብዎ ምውሳኖም ስድራ ዘይብለይ ኮይን ተሰምዐኒ ነቦይውን ዘለዎ ንብረትን ሃብትን ንምርኣይ ኣቡኡን ሰብኣይ ናብ ቤተሰቡ እንዳወሰደ ኮለል ከብሎን ከተሃራርፎን ይዝውዕል እዚ ናተዩ
እናበለ ብዛዕባይ ዘይኮነስ ዝተኸፍለ ዋጋ ይከፈሎ ከመየሩ ገንዘብ ይህልወዩ ሓሳቡ ነይሩ። ብድሕሪ ብዙሕ ልመና ግን ነቦይ እሚነ በይንና ክንራኸብ ተፈቕደለይ። ክንራኸቡን ተቋፀርና ክንወፅእ ከለና ሒዝኒ ስለ ዝወፀ ካብ እንዳ ሓፍተይ ገዛ ተበገስና ናብ ካፈ ክንከይድ ውን ጉዕዞ ጀመርና። በታ ቀዳመይቲ ርክብና ውን ናይ ሓደ ጥዕና ዘይብሉ ሰብ ምልክት ዝረኣኹሉ ሃብታማት ኢና ዝብሉ ክንሶም ገይርዎ ዝመፀ ክዳን ነታ መዓልቲ እቲኣ ፈፂሙ ዘይምጥን እዩ። ኣይኮነ እንደሱ ኣነ ኸማን ኣብ ፈትየዮ ዘይበፃሕኩ ቀዳማይ ቆፀራና ከም ምዃኑ መጠን ነታ መዓልቲ እቲኣ ብዝምጥን መልክዑ ጽቡቕ ክዳንን መማላኽዕን ገይረየ ተጸበዮ። ኣካይድኡ ምስ ሰብ ከም ዘሎ ሓሲቡ ንዓይ እናሓለወ ዘይኮነስ ካባይ ሓሊፉ እዩ ዝስጉም ዕላል ውን ፈፂሙ ኢለንን እዩ። እንተተዛሪብኒ ውን ሕፅር ዝበለን ዘይጠቅም ዘረባን እዩ ዝዛረብ። ግን ምናልባት ፈትያ ኣለኹ ስለ ዝበለ ተረቢሽ ይኸውን ድፋርሲ ኢኑ ድሓር ከዓ ብስድራ ክሳብ ዝኾነ ቀዳመይቲ መዓልትና ውን ስለ ዝነበረት ተሰኪፉ እዩ ዝኸውን ብዝብል ብዙሕ ኣይተገደስክሉን። ድሓር ከዓ ካልኣይ ሳልሳይ ግዜ ምርኻብና ስለ ዘይተርፍ ሽዑ ነርክበሉ ብምባል ውሽጠይ ምኽንያት ኣብህዎ። ገዛ ምስኣትኹ ግን ሓደ ሓድሽ ሓሳብ ንህይወተይ ዘዕኑ ክሓስብ ጀመርኩ። ኣብ ገዛ ብሰይትቦ ይኹን ምስ ሕዋተይ ወላ ውን ምስ ኣቦይ ስምምዕ ስለ ዘይነበረኒ ነዚ ሓዳር ክቕበሎ ከም ዘለኒ ሓሰብኩ። ንሓዳር ውን ኣብ ልበይ ቦታ ክህቦ ጀመርኩ። ግን ክረኽቦ ምባል ኣይቋረፅኩን። ንሱ ግን ካብ ኣካል ንላዕሊ ብቴሌፎን እዩ ክዕለኒ ዝመርፅ። ምኽንያቱ ብቴሌፎን ንሱ ዘይኮነስ ናይ ስድርኡ ሓሳብ እናተቐበለ ከም ዝበል እናተባህለ እዩ ዝዕለኒ ነይሩ። ክዛረቦ ከለኹ ፈፂሙ ይሰምዐንን እዩ። ሰብ እናተዛረቦ ስለ ዝዕለኒ ናቱ ጥራይ ዝዛረብ። ኣብ ክንዲ እዚ ኩሉ ምልክታት እናረኣኹ ጥዑይ ገይረ ክሪኦ ሕጂ ከውን እዩ ናይ ቀደም ኣቕዋመይ ዘፅንዕ። ኣነ ግን ናይ ገዛና ዘይምስማዕን ንዓይ ዘይምፍታወምን ኣዝዩ ፈተና ኮይኑኒ ስለ ዝነበረ ብሓዳር ገይረ ከምልጭ ሓሳበይ ዝነበረ ተኾነ። ግን ሽግረይ ብሓዳር ክፈትሖ ምሕሳበይ ብሰንኪ ሕማቕ ውሳነይን ናብ ዝገደደ ዘይሓዊ ሕማም እዩ ክመርሐኒ ክኢሉ። እቲ ዝኸፍአን ዝሓመቐን ናብ ዝሕጂ ዘለኽዎ ክፉእ ህይወት ዝመርሐኒ ውሳነ። እዚ ኩሉ ሽግር ክሕልፍ ከለኹ ካብ ንእስነተይ ካብ ገዛ ኣሕዋተይ ከይተረፈ በበይኑ ዝኾነ ኣተዓባብያን ዓይንን እናተረእኹ ዓብየ ዘይደኸምኩን ብዙሕ ተስፋ ዘቁርፅ ነገር ሓሊፈ ተስፋ ዘይቆረፅኩ ነዚ ዘይተቐበልክዎ መርዓ ግን ኣይከውንን ይባል ኣሓለፍክዎን። ምኽንያቱ ካብ ሽግረይ ዘዕርፍ ስለ ዝመሰለኒ ካብ ንእሽተይ ቁስሊ ንምህዳም ናብ ሓደ ዓቢ ቁስሊ ተሳገርኩ። ዝነበርክዎ ሽግር እቲ ዝኸፍአን ዘይፍታሕን ሽግር ስለ ዝመሰለኒ ኣቢለ ኣቢለ ሓዳር ምግባረይ ኣይተርፍኒ ብዝብል ምኽንያት ክምርዓዎ ተደፋፋእኩ። ኣነ ጥራይ ዘይኮንኩ ግን ኩሎም ኣባል ናይ ስድራ ውን ክምርዖሞ ክሓልፈሎም እዩ ነይሩ ሕልሞም። ኣብ ከምዚ ምድላዋት ከለና ግን ንሶም ምኽኒት ንምፍጣር ንዕኡ ኣጨኒቕዎ ወይ ከዓ ናብዚ ወልፊእትዎ ዝበልዎ ኣጋጣሚ ተፈጥረ። ንሱ ካብ ስድርኡ ዝተዋህቦ ዓብዪ ሱፐርማርኬት ኣለዎ። ተኾነ ግን ንሕና ቤላ ከለናዩ ድኳኑ ብሓደጋ ተቓፂሉ። ኣብ ከምዚ እዋን ድማ ናብ ብዙሕ ወልፊ ኣትዩ። ንሶም በዚ ዘጋጠሞ ነገር ናብ ወልፊ ኣትዩ ኣዝዩ ጭንቀት ገይሩ እዮም ዝብሉ። እቲ ሓቂ ግን ከምኡ ይኮነን። ነስረዲን ካብ ቀደሙ ጥዕና ዘይነበሮ ሰብ እዩ። ነዚ ፀገሙ ግን በዓል ገንዘብ ስለ ዝነበሩ ከምቶም ጨርቆም ዝደርበዩ ጨርቁ ስለ ዘይደርበየን ኩሉ ነገር እዩ ተሸፋፊኑ ነይሩ። እንተንዓይ ግን ናይ ሓሶት ታሪክ ፈጢሮም ብዘጋጠሞ ሽግር ተጨኒቑ ናብ ወልፍን ጭንቀትን
ከም ዝኣተወ እምበር ክሳብ ክንድዚ ዋጋ ዘኽፍለኒ ሽግር ከም ዘለዎ ኣይነገሩንን። ወልፉ እውን ከም ዝገደፎን ሕሉፍ ታሪኹ ጥራይ ከም ዝኾነን እዮም ነጊሮሙኒ። ካብ ዝሪኦ ዝነበርኩ ኣንጻር ግን ሽግር ከም ዘለዎ ስለ ዝተረዳእኩ ግን ናይ ወልፊ ፀገም ኣብ ከምዚ ከም ዘእተወየ ኣሚነዮም። ምናልባት ዘለዎ ወልፊ ሙሉእ ብሙሉእ ተዘይገዲፍዎ እውን ብሽግር ስለ ዝኣተዎ ንዊሕ ስለ ዘይተጠቀመን ክሕግዞ ይኽእል ኢለ ብምሕሳብ ወሲነ ተመርዓኽዎ። ኩሉ ዝብሉኒ ዝነበሩ ሓሶት ስለ ዝነበረ ግን ገና ኣብ መዓልቲ መርዓናዩ ሓሶቶም ክፈልጦ ክኢለ ንዓይ ክድብሉለይ ከለዉ እንታይ ዓይነት ገዛ ይኹነልኩም እንታይ ዓይነት ንብረት እየ ክትደሊ ይብሉኒ ስለ ዝነበሩ ዝተጸበኽዎ ድሕሪ መርዓይ ናብቲ ዘዳለውለይ ገዛይ ክኸይድ እዩ። መዓልቲ ሓጎሰይ ተወዲኡ ዝተዓደመ ኩሉ በበትኡ ሓዘ። ኣነን ሰብኣየይን ምስ ውሱናት ቤተሰብ ተረፍና ሒዞሙን እውን ብመኪና ናብ ሓደ ዓብ ካንሸሎ ኣተና። ሰብኣየይ ግን ካብ መኪና እናወረደ እዚ ገዛ እኮ እንዳወዳሓትና እዩ በለኒ ሃንደበት። ኣነ ግን ምናልባት ሓደሽቲ መርዓውቲ ስለ ዝኾና ንሕፁኖት እዩ ዝኸውን ኢለ ስለ ዝሓሰብኩ ቅድሚ መርዓይ እውን ዝደለኹሞ ክንገብረልኩም ኢና፣ ሕጂ ተሓጋጊዝኩም ካብ ዘለዎ ተውፅዮ ንስቕ ኢኺ ዝደለኽዮ ስራሕ ከነጀምረክ ንኽእል ኢና ይብሉኒ ስለ ዝነበሩ ኣብ ናተይ ገዛ እምበር ኣብ ካልእ ገዛ ስእትውን ይመሰለንን። ሰዓት 10 ንግሆ ምስ ኮነ ግን ከም መርዓውቲ ዘይኮነስ ከም ተራ ሰባት ከማን ክብረት ዝበሃል ዘይብሉ ተስኡ ብምባል ኣተስኡና እንዳወዳሓትንኡ ምዃኑ ነጊሩኒ ስለ ዝነበረ ምናልባት ናብ ገዛና ምዃንና ቀልጢፈ ይተረድዩኒ። ግን ዝተጸብኾ ገዛ ካብቲ ዝሓደርናሉ ገዛ ፈጺሙ ከም ዘይሓምቕ እዩ። ናብቲ ገዛና ዝተባህለ ገዛውን ኣምራሕና። ሕጂ እውን ኣብቲ ካንሸሎ ብዙሓት ናውቲ ቤተሰብ እዮም ዝነበሩ። ናብቲ ናህና ክፍሊ ምስኣተና ዝጸንሐኒ ግን ንረኣዩ ዘሰንብድ እዩ። ሓንቲ ጸባብ ክፍሊ ንበይኑ ንዝነብር ከማን ዘይትኸውን ንብረት ዝተወሰነ ዘለዋ ካብ ዝተነገረ ንወፃኢ ኣዝየ ሰንበድኩ። ንምንታይ ከም ዝሓሰቡን እውን ገረመኒ። ሃብታማት እዚኦም እኮ ቤተሰብና እዮም ክበሃል ከሎ ንስኻ እውን ሃብታም ከምስሉኻ ዝኽእሉ ዝሕግዝዎም ቤተሰብ እምበር ንሱ ናቱ ሃብቲ ከም ዘይነበሮ ተረዳእኩ። እቲ ዝኸፍአ ህይወት ሃይለ ጀመርክዎ። ኣነ ገና ንገዛ ከይኣትኹ ኣብ ኣፍ ደገ ፈዚዘ ተረፍኩ። ንሱ ግን ሕጂ እውን ኩነታቱ ከም ናይ ጥዑይ ሰብ ኣይነበረን። ንዓይ እተው ኸይበለ ክዳውንቲ ክቐያይር ጀመረ። ኩሉ ነገር ብሓሶት ተጀሚሩ ከም ዘለውን ርግፀኛ ኮንኩ። ከዲፈዮ ክኸይድ እውን ኣይጸላእኩን። ምስ ውሽጠይ ግን ዓቕሊ ክገብር ከም ዘለኒ ንሃብትን ገንዘብን ኢለ ሓዳር ከም ዘይገበርኩ ከተሓሳስበንን ንነብሰይ ከጠንቅቓን ጀመርኩ። ግን ሃብታም ዘይምዃኑ ዘይኮነስ ሃብታም ኢሎም ምሕሳቦም ኣዝዩ ገረመኒ። ኣብቲ ካንሸሎ ምሳና ዝነበሩ ቤተሰቡን ተኣኪቦም ከም እንዳመርዓውቲ መጠን ክዕልሉና ምሰዩ። ወዮ በዓል ቤተይ ግን ተስኡ ውፁ እናበለ ከም ቆልዓ ኣባረሮም። ኣቦኡን ኣዲኡን እውን ምስ ሰብ ኮፍ እንተይሉ ንዓና ክሪኡ ዝመፁ ኣጋይሽ ክንሶም ውፅ ኢልካ ምፃእ እዮም ዝብልዎ። ምክንያቱ ንሱ እንታይ ዓይነት ሰብ ምዃኑ ክፍለጥ ስለ ዘይደልዩ። በዚ ነገሮም ኣዝየ ዝግረም ነይረ። እቲ ጭንቀት ጥራይ ከም ዘለዎ ዝተነገረኒ በዓል ቤተይ ኩሉ ስርሑ ናይ ጥዑይ ሰብ ኣይነበረን። ምሳይ እውን ጥዑይ ዘረባ ኣይዛረብኒ። ሓንሳብ ጥዑይ ይኸውን ሓንሳብ እውን ከም ደስ ዝበሎ። ኣብዚ ግዜ እዚ እታ ቀዳሚት ሌላና ፈለማና ስለ ዝኾነ ተሰኪፉ ዝኸውን ዝበልክዋ ምኽንያት ተዘከረትኒ። ፈጺሙ ናይ ኣእምሮ ሽግር ክህልዎ ከም ዝኽእል እውን ጥርጣረ ሕደርኩ። ይኹን እምበር ከምቲ ዝድርኡ ሰብ ክመጽእ ከሎ ውፃእ ዝብልዎ ዝነበሩ ክገብሮ ሓሲበ ይፈልጥኒ። ወድኣ ውፃእ ክብልዎ ከለዉ ወዶም ዘይኮነን
ምናልባት ከምቲ ዝበልዎ ጭንቀት እንተሃልይዎ ምስ ሰብ እንተተሓዊሱ ክገድፎ ይኽእል እዩ ኢለ ዝሓስብ ነይረ። ኣብ ሳልስትና እውን ኣብ ናይ ሙስሊም ባህሊ ኣብ መርዓ ናይ ማሓዙት ዝበሃል ፕሮግራም ስለ ዝነበረ ማሓዙተይ ክመፃ ተዳሊና ንሶም እውን ከም ኣመሎም ሎሚ ኣጋይሽ ስለ ዘለዎ ውፅእ ኢልካ ውዓል በልዎ። ንሱ ግን ብሕርቃን ኣይወፅን በሎም። ኣነ እውን ንምንታይ ይወፅእ ፀገም የለን በልክዎም። ማሓዙተይ እውን ተኣኪበን መፃ። ንሱ ግን ሰብ ከምዛ ዘየለ ኣብ ዓራቱ ተጋዲሙ ኣብ ቅድሚ ማሓዙተይ እውን በይኑ ስሕቕ ጀመረ። እናተጠማመታ እውን ክግረማ ጀመራ። ድሕሪ ብዙሕ ግን እንታይ ደኣ በናኒ ብምግራም ፊልም ክርኢ ስለ ዝፀንሐ እዩ በልክወን። ኣዘን ተገረማ ንዓይደን ከኣምና ዘለወን ወይስ ነቲ ዘጋጠመ ኩነታት እውን ምርዳእ ሰኣና። ነተን ዝፈትወን ማሓዙተይ ተኻፈልቲ ሓጎሰይ ክኾናለይ ዝምነየን ተወዲኡ ክወፃለይ ተመንኹ። ግን ንሰብ ውፀለይ ክትብሎ ፈፂምካ ዝከኣል ኣይኮነን። ምስአን እናተገረምኩ ዝስከፍታ ዝብሎ ጠፍአኒ። ንሱ እውን ፀፀኒሑ ዓዊሉ ምስሓቅ ቀፀለ። መሬት ኣፋ ኸፊታ ክትውሕጠኒ ኣይምፀላእኩን። እንታይ ዝካየድ ዘሎ ከምዚ ኢለ ከመይ ክነብረ ብምባል እውን ተጨነቅኩ። ሓዳር ቀፀለ። ሕማም ከም ዘለዎ መድሃኒት ከም ዝደልን ወርሓዊ መድሃኒት ከም ዘድልዮን ንሱ ስለ ዘይግደስ ክህቦ ከም ዘለንን ነገሩኒ። ሕማሙ ኣፍቲ ድኳኑ ዝዓነወሉ ጊዜ ስትረስ ገይሩ ስለ ዝነበረን ኣደቃቕስኡ ተዘናቢሉ ስለ ዝነበረን መደቀሲ እዩ ኢሎም የማረዲኦሙኒ። መድሃኒቱ ምስ ወድአውን መድሃኒት ኣምፂኦም ሂቦም ንኸዱ። ኣቦኡ ግን ወዱ ምስ ተመርዓወ ተገዲሱሉ ይፈልጥን እዩ። መድሃኒቱ ከም ቀደሙ ድዩ ወላስ ይፈላለዩ ብምባል እውን ሓተትክዎ። ሽግር የለን ስቂልኪ ከም ቀደሙ ሃብዮ በለኒ። ከይተገደሰ ዘይምግዳሱ ሕቶ ስለ ዝፈጠረለይ ንፋርማሲ መድሃኒት ሒዘዮ ኸድኩ። እታ ኣብኡ ፀንሐትኒ ትርእየለይ እዚ መድሃኒት ክትርእየለይ ደለይ ናይ በዓል ቤተ እዩ። ቁሩብ ስትረስ ገይሩ ስለ ዝነበረ ዝተዋህቦ ናይ መደቀሲ ኸኒና እዩ። ግን መዓስ መዓስ ክህቦ በልክዋ። ንሳውን ምስ ረኣየቶ እዚ እኮ መደቀሲ ይኮነን ናይ ኣእምሮ ሕማም ዘለዎም ዝወስድዎ ከቢድ መድሃኒት እዩ በለትኒ። ካብ ሚሕር ምጥርጣር እውን ርግፀኛ ዲኺ በልክዋ። ርግፀኛ ምዃና ነገረትኒ። ነብኡ ደው ኢለ እውን ኣብ ፋርማሲ እንታይ ከም ተባሃልኩ ነገርክዎ። ናበይ ክትከይድያ ኢሉ ግዲ ኒዓቐኒ ኮይኑ ይኹን እንታይ ምኾንኪ በለኒ። ኣነ እውን መልሲ ሃብክዎን። ምኽንያቱ ገና ምስ ተመርዓናየ ጥንሲ ሒዘ መድሃኒት ብግቡእ ክከታተለሉን ክከናኸኖን ጀመርኩ። ወላ ደኣ ንሱ ሃብታም ኣይንበር እምበር ቤተሰቡ ኣዝዮም ሃብታማት ስለ ዝነበሩ ከይከይድ ይፈርሑ ስለ ዝነበሩን ቁሩብ ቁራቦ እናሃቡ ንሶም እዮም ዝኣሊና ነይሮም። ጥንስቲ ምዃነይ ምስ ፈለጡ ግን ንእሽተይ እናባበረላ ድኳን ከፈቱልና። ሕጂ እውን ጽቡቕ ናብራ ኣይነበረንን። ምኽንያቱ ኣብ ገዛ ስራሕ ሃሊኒ እንተወፀ ዝሸጦ ገንዘብ ሒዙ ናብ እንዳ መስተ እዩ ዝኸይድ። ገዛና እውን ሃብታም ሰብኣይ ተመርዐ ጽቡቕ ናብራ ከም ዝነብር እዮም ዝፈልጡ። ንዕኦም ኣፎም መትሓዚ ስለ ዝወሃቦም እውን ብዛዕባ ናተይ ተገዲሱ ዝሓትት ሰብ ኣይነበረን። ነብሶ ጾር ክንሰይ እውን ብዝጠቅምን ዘይጠቅምን ካርመኒ ጀመረ። በቃ ሕጂ ሽሒሽዎ እንተይለ ጽቡቕ ክዛረቦን ክዕልሎን ፀኒሐ ተስዩ ብዘይ ምኽንያት ካርመኒ ይኽእል እዩ። ግን ካብ ዕለታት ሓደ መዓልቲ እታ ዝኸፍአት ዝጸልመተትን መዓልቲ ናብ ሂወተይ መፀት። ከም ኣመሉ ምኽንያት ደልዩ ንበኣስሞ ኣይኮኖ ነብሰ ጾር ንጥዒት እኳ ዝኸብዳ ተሃራርማ ማዕፁ ዓፅዩ መፍትሕ ምስኡ ሒዙ ክሳብ ትንፋስ ዝሓፅረኒ ሃረመኒ። መወዳእትኡ ግን ማህረም ትበርቲዕኒ ትንፋስ ሓፂሩኒ ኣብ መሬት ወደቅኩ። ልክዕ ከም ኣብ ዓራት እናዘለለ ዝፃወት ህፃን እውን ኣብ ከበይ ጠጠው በለ። ውይ ብምባል እውን ጎረቤት ኣከብኩ። ግን ሰብ ብምንታይ እቶ እታ መዓልቲ እቲኣ ግን ብተኣምር ተረፍኩ። ኣዝዩ ስለ ዝተሰምዐንን ናበይ ክትከይድ ኢሎም እዮም ኢለ ስለ ዝሓሰብኩን ምስ ማህረምተይ ናብ ሓፍተይ ከድኩ። ኩሉ ዘጋጠመኒ እውን ንዓቐን
ንበዓል ቤታን ነገርክዎም ስምብራት ስለ ዝነበረንን ጥንስ ስለ ዝነበርኩን ኣዝዮም ሰንበዱ ጥዕና ከም ዘይብሉን ስድርኡ ግን ፈጺሞም ኣብ ጎነይ ከም ዘይኮኑን ነገርክዎም ንስድርኡ እውን ተደዊሉ ተነግሮም ኣቦን ኣዲኡን ሕጂ እውን ካብ ብሕጂ ክንሕግዘኪ ኢና ኢሎም ለሚኖም መለሱኒ። ግን ዝተቐየረ ነገር የለን። ኣዝየ ይፈርሕ ስለ ዝነበርኩ ለይቲ ይኹን ቀትሪ ቀሲነ ልበይ ኣውሊቐ ክድቅስ ኣይክእልኒ ሕጂ ዶ ሃረመኒ እናበልኩየ ብፍርሒ ናይ ጥንሲ ግዘይ ዝጀመርክዎ ይኹን እምበር ስድርኡ ዘይምሕጋዞም እዩ ስምዐኒ ነይሩ እምበር ናቱ ሽግር ንሶም እንተሓጊዞሙኒ ሓዳረይ ከይበተንኩ ክሕግዞ እዩ ነይረ ሓሳበይ። ንሱ መመሊሱ ሓድሽ ባህሪ ይዘምጽእ ነይሩ። ደስተ ዘይልዎ እውን መድሃኒት ከኣቢኒ ይኽእል እዩ። ሓደ መዓልቲ እውን ከም ቀደሙ መድሃኒት ኣቢኒ ነብኡ ደው ኢለ ነገርክዎ። ንሱ ግን ክመጽእ ኣይከኣለን። መወዳእትኡ ግን ንመጀመርታ ግዜ ርእሰይ ዚርን ኢሉ ሃለዋቱ ጥፊኡ ወደቐ። ሕጂ እውን ክረድኡ ንደወልኩሎም ኣቦኡ ድሕሪ ነዊሕ ሰዓታት ምጸኒ ንምንታይ መድሃኒት ብግቡእ ዘይትብዮ ዘለኺ እናበለ እውን ኣንጸርጸረለይ። ኩሎም ቤተሰብ እውን እዚ ኩሉ ኣነ ክሽገር ኣብ ጎነይ ዘይነበሩ ወዶም ሓሚሙ ምስ ሰምዑ ተኣኪቦም መፁ። ኣዲኡ ስለ ዝነበረት እውን በጀኺ ወይ ሕክምና ወይ ብሃይማኖት ክሳብ ደሓን ዝኸውን ክትሕግዝንን ምሳይ ክትኮንን ለመንክዋ። ንሶም ግን ኣይኮነን ዶ ክሕግዙንስ ወድና ብሰንኪ ኽኢ እምበር ክሳብ ክንዲዚ ነበረን ብምባል ኩሉ ሽግሮምን በደሎምን ናባይ ደርበይዎ። ኩሉ ነገር ተስፋ ቁረጸኒ። ንዕኡ ናይ ደገን ናይ ውሽጥን ኮይነ እላይ ቀጸልኩ። ጥንሰይ ናይ 4 ወርሒ ምስ ኮነ ግን ሕጂ እውን ከም ቀደሙ ቀጥቀጠኒ። ጥንሰይ ናይ 4 ወርሒ ምስ ኮነ ሕጂ እውን ከም ቀደሙ ቀጥቀጠኒ። ኣብ ከብደይ እውን ረገጸኒ። እዚኣ ማህረምቲ እዚኣ ግን ከም ቀደም ኣይነበረትን። እንተ ኣነ ግን ለሚዶዮ ስለ ዝኾንኩ ከም ቀደም መሲልኒ ሕጂ እውን ምስ ቃንዛይ እናበኸኹ ሓደርኩ። ንግሆ ካብ ዓራተይ ክወርድ ምስ በልኩ ግን ክዳውንተይ ብደም ጨቂ ረኺበዮ። ጥንሲ ይኸደኒ ከም ዘሎ ተረድአኒ። ንሱ ከም ዝሃረመንን ከም ዝተባኣስናን ከማን ፈጺሙ ስለ ዘይዝክሮ ኣንጊሄ ኣቀባጢረ ናብ ድኳን ከም ዝኸይድ ገበርክዎ። ንሓፍተይ ፀዊዐ እውን ዘጋጠመኒ ኩሉ ነገርክዋ። ከም እናወሰደትኒ ከቢ ሽግር እውን ምስኣ ኮይነ ኣሕለፍክዎ። ክምለስ ከም ዘይደሊ ምስ ነገርክዋ እውን ውላድና ኮነይ ላይ ኣስዲዳቶ ገንዘብ ሰሪቓትና ያወፅያ እናበሉ ሰላም ከልኡኒ። ኣዝየ ጭንቕ ስለ ዝነበርኩ ካብ ብኽያት ወፃኢ ንሰብ ክረድእ ዓቕሚ ዝበሃል ኣይነበረንን። መወዳእትኡ እውን ምስ ሕማመይ ቃል ኪዳን ከፍርሱለይ ላዕልን ታሕትን በልኩ። ንሶም ግን ኣይኮነን ዶ ከፍርሱለይ ክንከሳ ኢና እናበሉ እዮም ዘፈራርሑኒ ነይሮም። ህይወተይ ኩሉ ዝተባላሸወ ኮይኑ ስለዝተሰምዐኒ ኩሉ ገዲፈ ንስደት ወፀኹ። ህይወት ክሳብ ሕጂ ይገጥማ ኣለኹ። ሰብ ከይፈለጥካዮ ናብ ሓዳር እንተኣቲኻ ከምዚ እውን ኣሎ እዩ።